እንኳዕ ደሓን መጻኹም ናብ ሰማይ ደረትና ናይ ሎማዓንቲ ክላስና ድማ ቲዮሪ ቁጥሪ 4 እያ ናይ ሎማዓንቲ ሕፅር ኢለን ውሕዳት እየን ናይ ኣዘዝቲ ወይ ኣገደድቲ ምልክታት ከምዚ ብጎኒ ትርእይዎን ዘለኹም ውሕዳት ቀለልቲ እየን እውን ከም ሕጊ ጥራይ ኣገደስቲ እየን ቀለልቲ ምስ ምዃነን ብጣዕሚ ኣገደስቲ እየን ኣብቲ ናይ ትራፊክ ኩሉ ገዳሲ እንድዩ ዜንካ ዘገድደካ ምክንያት ብጣዕሚ ኣገዳስነት ስለ ዘለወን እየን ማለት እዩ ስለዚ ናይ ሎማዓንቲ ክላስና ኣገዘዝቲ ወይ ከዓ ኣገደድቲ ምልክታት ፖቡድስ ሺልድ ብኖርዌጅያን ወይ ኖሽክ ማንዳቶሪ ሳይንስ ካ ብእንግሊሽ ማለት እዩ ስለዚ እዚኣ ፕሮሲድ ራይት ንየማን ኪድ ማለት እዩ ስለዚ በቃ እዚኣ ምስ ረኣኻያስ ንየማን ጥራይ ኢኻ ክትከይድ ትኽእል ብቅልል ዝበለ ኣብ ፈተና መፂኣ ኩሉ ከም ዝተዝመፅእ ኢኻ ትብል ግን ከምዚ ስለ ዘይኮነ ዝያዳ ግን ኣብቲ እዚኣ ቀላል እያ ኣብ ምዝዋር ግን እዚኣ ሪኢኻያ እንታይ ማለት እዩ ንየማን ክትዝውር ኣለካ ንፀጋም ተኸይድካ እንታይ ስለ ዘሎ እዩ ዝበዝሐ ግዜ ካብ ዝዝክሮ ንፀጋም ተኸይድካ ናባኻ ዝመፃ መኻይን እየን ዘለዋ ንፀጋም ተኸይድካ ዝበዝሐ ግዜ ናብ ሓደጋ ቀልጢፍካ ናብ ሓደጋ ተኣትወሉ ክስታይ እዩ ንኣብነት ብሓደ ኣንጎሎ መፂኻ ናብ ካልእ ዓብ ጎደና ክትሕወስ ከለኻ እዚኣ እንተላ ተን በቲ ኣንፃር ዝመፃ ንላዕሊ ዝኸዳ ኣለዋ እስኻ ንኣብነት ብፀጋም መፃ ኣለዋ እስኻ ንየማን ክትሕወሰን ኣለካ ማለት እዩ ስለዚ እዚኣ ብጣዕሚ እታ ምልክት ንፅርት እያ ዝበዝሐ ግዜ ኣብ ፊት ክትከውን ትኽእል ወይ ኣብ ፅዑቕ ጎደና እንተኮይኑ ከነስተውዕሎ ዘለና እንታይ ኣብ ላዕሊ ተንጠልጢሉ ኣብ ማእኸል ጎደና ክህሉ ይኽእል እዩ ነዚኣ ሪኢና ድማ ኣንፈትና ክንሕዝ ኣለና ንየማን ሓዝ እንተኢልና ንየማን ክንሕዝ ኣለና ንየማን ክንጥዎ ኣለና ንየማን ክንጥዎ ግን እንታይ ማለት እዩ ንኣብነት ናይ ክልተ መስመር እንተኮይኑ ኣብታ የማነይቲ ክንፀንሕ ኣለና ኣብ ፀጋም ፀኒሕካ ንየማን ተጠወ ኢልካ እንተደኣ በዚኣ ጥራይ ናይ የማን መጥወይት ኣብቲ ሓንቲ ሌን እንተላ እዚኣ ኣብቲ ሓንቲ መስመር እንተላ ኣላ ቅድም ኣብታ ናይ የማን ትኸውን እሞ ኣብዚኣ ምልክት ተመልክተላ ሽዑ ንኽጥወ ቀሊል ይኸውን ማለት እዩ እዚ ከም ትርጉም ግድነት ንየማን ተጠወ ማለት እያ እዚኣ እዚ ከዓ ንፀጋም ኪድ ማለት እዩ ተጠወ ከማ ደይኮነ ንፀጋም ኪድ ማለት እያ እዚኣ ትኽ ኢልካ ክትከይድ ኣለካ መጥወይ ኣንጎሎታት የማን ፀጋም ክህሉ ይኽእል እዩ እሱ ኩልኩል እዩ ማለት እዩ ስለዚ እዚኣ እንተሪኢኻ ኣብታ ዘለኻያ ትኽ ኢልካ ትከይድ ኣለካ ብየማንካ ብፀጋምካ ዘሎ ምናልባት ንየማን ፀጋም ክጥወ ይኽእሉ ይኾኑ ንስኻ ግን ትኽ ኢልካ ትከይድ ኣለካ ስለዚ ንየማን ፀጋም ክትጥወ እንተደሊኻስ ቀዲምካ ልክዕ እዚኣ ኣቐዲምካ ምስ ረኣኻዮ ኣንጎሎ ምስ ኣተኻ ወይ ብማዕዶ ምስ ረኣኻዮ የማን ተጠው እንተደኣ ተባሂልካ ነዚኣ ምስ ረኣኻያ ክትሰግር ኣለካ ናብታ ናይ የማን ተጥዊ መንገዲ ኣብዚኣ እንተለኻ ግን ትኽ ኢልካ ኺድ እያ ትብለካ እታ ትእዛዝ እያ ትኽ ኢልካ ክትከይድ ኣለካ ማለት እዩ ስለዚ እዚ ሓበሬታ ንምንታይ ይጠቕመና ቀሊልን ርዱእን ኮይኑ ግን ቦታኻ ቀዲምካ ሒዝካ ተዘይፀኒሕካ ክትግብሮም ብጣዕሚ ከበድቲ እዮም ኣብ መወዳእታ ሓሳብካ በዚኣ እየ ነይረ ኢልካ ሃንደበትካ ክትጥወ ስለዘይክእል ኣብ መንጎ መኻይን በቲ ትእዛዝ ክትገብሮ ይትኽእል ኢኻ ማለት እዩ ናይ መምህርካ እዚ ንየማን ተጠወ ማለት እዩ ኣብዚ ሕጂ ንየማን ኪድ እያ ትብል ዘላ ኣብዚ ከዓ ንየማን ተጠወ ኣብዚ ንፀጋም ተጠወ ማለት እያ ሕጂ ቀለልቲ እየን እቲ ምዝዋር ቁሩብ ክትሓስብዎን ክሕልፍ ሕልፍ ክትብልዎን ደይኮነ ጠጠው ኢልኩም ቁሩብ ኣብ ሓንጎልኩም ሓሲብኩም ላይክ ነዚ ቪድዮ ጠጠው ኣቢልኩም ዋላ እዚኣ እንተርእየስ እንታይ ክገብር ኣለኒ ንፀጋም ክጥወ ኣለኒ ንኣብነት ቀልጢፈ ፍራቻ ክውላዕ ኣለኒ ኣብ ቦታ ይደለኹ ኣብቲ ናይ መጥወይ ቦታ ምናልባት ኣብተን ሓንቲ ከይህሉ ኢልካ ቁሩብ ሕቶታት ሓቲትካ እንተደኣ ናብ ምዝዋር መኪና ናብቲ ልምምድ ከይድካ ብዙሕ ግዜ ክትቁጥብ ትኽእል ኢኻ ቀልጢፍካ ተማሂርካ ከዓ ብዙሕ ገንዘብ ማለት ብተዘዋዋሪ እዚኣ ትኽ ኢልካ ድራይቭ ስትሬት ኦር ተርን ራይት እዚኣ ከዓ ትኽ ኢልካ ኪድ ወይ ከዓ ንየማን ተጠወ ማለት እያ ንፀጋም ኣይፍቀደካን እዩ ማለት ሕጂ ትንፃሩ እቲ ቀንዲ ሽግር ዘምፅእ ምክንያቱ ኣብ ንፀጋም ክትጥወ ፀኒሕካ ክትጥወ እናሓሰብካ እዚኣ እንተፀኒሓትካ ኣማራፂ የብልካ እታ ዝቐለለት መንገዲ ወይ ትኽ ወይ ከዓ የማን ተጠዊኻ ናብቲ ዝደለኻዮ ዕላማ ምኻድ እዩ ማለት እዩ እዚኣ ከዓ ወይ ትኽ ኢልካ ኸይድ ወይ ከዓ ፀጋም ተጠወ እዚኣ ከዓ ንየማን ወይ ንፀጋም ተጠወ ትኽ ኢልካ ክትከይድ ኣይትኽእልን ኢኻ ማለት እዩ ሕጂ ኣገዳሲ ዝገብሮ እንታይ እዚ ባዕለይ እዚኣ ከም ኣብነት ዘምፃእኽዎ ሓንቲ ሲናርዮ ኣብ ግዜ ኣብ ክገጥመና ዝኽእል ኣብ ፈተና ኢለያ ዘለኹ ኣብ መዓልታዊ ሂወት ማለት እዩ ምክንያቱ ክዝውር ከለኻ ኣብ ማእኸል ከተማ ማእኸል ፅርግያ እዮም ዘውፁኻ
كم يخاط لايف مالتي قصالي خاب كم زي عينت زور حجي زن سلستين اب حنت بوتا صنحها كمي مالتي اب حنت غدنا اتو مسبلكا امعدي هان مسراخا زن سلسته صنحك اب تفالي فيديو تينيا زلنا بزح الله خمسي بفلا كباب ناشونال تياتر قال زلو الله مالتي حجي بزح غدنا ان كتما سلازخونا بزح يزطاويك حجي نت ترافيك صبو مانج كغبروا خاصاتهم نتم ناي ترافيك اكلات ساينس زبزح بخومي مالت او وحد بوتا كمير كانت ترافيك يتጨናነቀ فحت بلو مالتي سز طويل كابت غدنا سلسته مسمرات አለው ወይ ፈልት ወይ ሌን አለው ማለት እዩ ብጸጋም ተዳለኻ ሆንካ ኣብዚ ኣለኻ ማለት እዩ ትኺልካ ጥራይሃት ከይ ትኽእል ማእኸል ተለኻ ትኺልካ ከይ ትኽእል ኢኻ የማንካ ኣጥዎ ትኽእል ኢኻ ኣብዚ የማኒት ወገን ማእኸል ተለኻ የማን ተለኻ ኣብዚ ኣኻ ንየማን ጥራይሃት ኣጥዎ ትኽእል ስለዚ ተፋለየ ኣብነታት ነምፅእ ንኣብነት ብጸጋም ጸኒሐ ንየማን ከም ክትእዎ እንተደልሎ ኮይነ ልክዕ ምስ ረኣኹ ነዚ መስመር እዚ ወይ ተጠወ ንየማን ምስ በለኒ መምህረ ተሓስባለኒ ቀልጢፈ ኦኬ ንቕድሚት ርኢ እሞ እዛ መስመር እዚኣ ተጥውየኒ ዳ ተጥውየኒ ያ ዘይ ተጥውየኒ እንተኮይና ትኺልካ ኺድ ስለ ትብለኒ ዘላ መንዳ ኣላ ተጥውየኒ ዘን ክልተ ካልኦት መስመራት ካብ ዘን ክልተ ካልኦት ሕጂ ዘቐረበትኒ እዚኣ ስለ ዝኾነት ዘድሊ ምልክታት ገይረ ናብዚኣ መስመር እዚኣ ይኣቱ ኣብዚኣ መስመር እዚኣ ምስ ኣተኹ በዚ መፅአ ንፀጋም ክጥወ ክእል እየ ስለምንታይ ክልተ ምልክት ዘለዋ ጎንን ጎንን እንተልና ምናልባት ክልተ መስመር ብሓንሳብ ናብታ ካልእ ጎደና ይሕወሳ ኾና ይቕፅላ ኾና ማለት እዩ ስለዚ ኣብዚኣ ኾንካ ንየማን ክትጥወ ትኽእል ኢኻ ንየማን ምስ ተጠወኻ ኩሉ ግዜ ዝበለፀ እንታይ ኢና ንብል ኩሉ ግዜ ኣብ የማናይ ቦታ ሓዝ ኢና ንብል ስለዚ ኣብ የማን ትሕዝ ማለት እዩ ስለዚ ክትጥወ ከለኻ ዕድላት እንተለካ ዝበለፀ ማእኸል ክትፀንሕ ከለኻ እዩ ምክንያቱ ናብዚኣ ትከይድ ትኽእል ወይ ከዓ ናብዚኣ ትከይድ ትኽእል ናብ የማን ወይ ናብ ፀጋም ማለት እዩ ተራ ብፀጋም ፀኒሕካ ግን እዚኣ ካብ ምጥዋይለይ ትፈቅድ እንተኮይና ክልቲአን ተኺለን ዝኸዳ ነይረን እንተድኾና ሕጂ ንየማን ተጠወ ተድብለና ናብዚ ክንበፅሕ ብጣዕሚ ኣሸጋሪ እዩ ብዙሕ ትራፊክ እንተሎ ወይ ሓደጋ ዘምፅእ እንተኮይኑ ኸማ ትኺልና እንተኸድና ሓይሽ ነቲ ፈታኒ ድዩ ነቲ መምህር ኮመንት ጌርና እዚኣ ቁርብ ኣሸጋሪት ከሆነ ብዙሕ ትራፊክ ኣሎ ወይ ካብ ጥቕሚ ጉድኣቱ ዓይነት ክትዳእ ኮይኑ ዜርካ መፂኻ ናብ የማን በቲ ዝደልዮ ከዝውረካ ክእል እዩ ማለት እዩ ግን ሓደ ክፋል ፈተና እዩ ኣብ ጨናና ቦታ ከይሓዝካ እንተፀኒሕካ ጥር ኢልካ ናብ መበል ሳልሳይ ከይድካ የማን ክትጥወ ዘሎ ዕድል ውሕድ እዩ መዓልታዊ ሂወትና ብጣዕሚ ክንገብሮ ንደሊ ነገር እዩ ግን ብጣዕሚ ከዓ ሓደገኛ ነገር እዩ ብዙሕ ሳዕቤን ኣለዎ ማለት እዩ ካልእ ኣብነት ንበል ኣብ ማእኸል ፀኒሕካ ጥው ኢልካ ኣንጎሎም እዚ መንገዲ ምስ ረኣኻዮ ኣብ ላዕሊ ወይ ኣብ መሬት እዚአን ምልክታት ትርአን ንስኻ ኣብዚኣ እንተፀኒሕካ ንፀጋም ተጠወ እንተደኣ ተባሂልካ ናይ ፀጋም መጥወይ ዕድል የብልካ ስለዚ ኣብታ ቀዳመይቲ ንፀጋም ክትጥወየላ ትኽእል ኢኻ ትጥወ ማለት እዩ ስለዚ ትኽኢልካ ክትቅፅል ኢኻ ኣብዚ ጎደና እዚ ዝመፅእ ኢንተርሴክሽን ወይ ዝመፅእ ኣንጎሎ እውን ወይ መስቀላዊ መንገዲ ትኽኢልካ ክትሓልፎ ኢኻ ማለት እዩ ምክንያቱ እዚኣ መንገዲ እዚኣ ትኽኢልካ ኪድ እያ ተመልክት ማለት እዩ ብየማን ተፀኒሕካ ኣብዚ ከዓ ብየማን ክትዝውር ፀኒሕካ ትኽኢልካ ክትከይድ ኣይትኽእልን ኢኻ ዋላ እቲ ፅርግያ ትኺሉ ዝኸይድ ፅርግያ ርኡይ እንዳረኣኻ ከለኻ ክትከይድ ኣይትኽእልን ኢኻ ምናልባት እቲ ፅርግያ ምስ ሰገርካ ናይ ኣውቶቡስ ድዩ ወይ ዝተፈላለየ ምክንያታት ተኸልኪሉ ኣሎ ስለዚ ካብዚኣ ምስ በፃሕካ ትኽኢልካ ክትከይድ ተደሊኻ ናብዚአን ክልታ ክትሰግር ኣለካ ዝበለፀ ናብዛ ማእኸል ማለት እዩ ተዘይኮነ ግን በዚኣ ጌርካ ንየማን ኢኻ ትከይድ ኣለካ ሕጂ በበይነን ከም ዝረኣናየ ቀለልቲ እየን የማን ኪድ ፀጋም ኪድ ተጠወ ንፀጋም ኪድ ማለት እዩ ኩለን ክሕወሳ ከለዋ እየን ዝከብዳ ማለት እዩ ኩለን ከምዚ ኢለን ዝሕወሳ ከዓ መዓስ እዩ ማእኸል ከተማ ክንበፅሕ ከለና ዝበዝሕ ግዜ ካብ ማእኸል ከተማ ኢና ንብገስ ክንበፅሕ ከለና በዚአን ነተን ሕጊ በበይነን ርኢና እቲ ንሃና ፕላስተሪንግ እቲ ንሃና ኣቀማምጣ ኣብቲ ፅርግያ ፅቡቅ ክኾን ኣለዎ ማለት እዩ ትኽኢለ ክኸይድ ኢልካ ተሓሲብካ ኣብቲ ምጥዋይ ኣብ ጂፒኤስ ንኣብነት ጥውይ ምስ በልኩ እንደገና ክጥውይ እየ እንተኢልካ ቀልጢፍካ ናብ የማን ክትሕዝ ትሓስብ ኣለካ ሃይ ነዊሕ መንገዲ ትኽኢልና ክንከይድ ኢና 4 ኪሎ ሜትር 8 ኪሎ ሜትር ገለ ተኢልካ ኸ ማእኸል ወይ ከዓ ጫፍ ክትሕዝ ትኽእል ማለት እዩ ዝበዝሐ ግዜ እቲ ጫፍ ንዝንህራ ወይ ኣምቡላንሳት ገለ ኢና ነፃ ንገድፎ ብዝተኻእለ መጠን የማን እንተሎ የማን ትሕዝ ማለት እዩ በዚያ ማእኸል ጌርካ ትቕፅል ትኽእል ክሓልፉኻ ዝደልዩ ሰባት ሰብ መኻይን በዚኣ ሓልፉ ማለት እዩ ነዚ ቀለልቲን ጥራይ ህድ ኢልና ዝተፈላለየ ክገጥመና ዝኽእል ኣብ መዓልታዊ ሂወት ወይ ኣብ ፈተና ወይ ኣብ መንገዲ እንተሓሲብና ቁሩብ ካብቲ ምርዳእ ንላዕሊ ተረዲእና ኣሎ ቀለልቲ እየን
በበይነን ክኢልናይና ካብቲ ምርዳእን ላዕሊ ኣብቲ መዓልታዊ ህይወት ቀልጢፍካ ውሳኔታት ክትውስን ከም ዘለካ ንነብስና ክንዘክር ኣለና ማለት እዩ እዚኣ ብየማን ሕለፍ ማለት እዩ ስለዚ ብፀጋም ክትከይድ ኣይትኽእልን ስለዚ ነዚኣ እንተሪኢኻ ብየማን ወገናታ ትሓልፍ ማለት እዩ ናብቲ ኣሮ ዝወርደሉ ዘሎ ናብዚ ኩናት ዝወርደሉ ዘሎ ናብዚኣ ትሓልፍ ማለት እዩ እዚኣ ኸ ንፀጋም ኪድ ማለት እዩ እዚኣ ደሴት ኣላ ራውንድ ኣባውት ስለዚ ቅድሚኻ ደሴት ኣሎ ኣብዚ ራውንድ ኣባውት ክትዘውር ኣለካ ማለት እዩ ስለዚ ምስ ከድካ በቲ ናይ ሕጊ ናይ ራውንድ ኣባውት ክትከይድ ኣለካ ማለት እዩ ስለዚ ከዚኣ እንታይ እያ ትነግረና ዘላ ከም መስቀላዊ መንገዲ ክትሪኦ ይብልካን መስቀላዊ መንገድን ደሴትን ራውንድ ኣባውት እንታይ ይፍልልዩ ወይ ሩንሾሪ ቀንዲ እታ ሆይረ ነገር ማለት እያ እታ ናይ የማን ሕጊ ኣብዚኣ ብፀጋምካ ዝመፅኢኻ ቀዳምነት ትህብ ኣብ ኖርማል መስቀላዊ መንገዲ ግን ሆይረ ሬገል ኣፕላይ ትገብር ማለት እዩ ካልኦት ምልክታት እንተዳ ዘይሃልዮም እዚኣ ኣብ ናይ ደሴት ምልክት ኮይና እዚኣ እውን በዚ ኣንፈት ዝኺድ እያ ትብል ሕጂ ኣብ ራውንድ ኣባውት መብዛሕትኡ ናይ ኖርዌይ ገሊኡ ሓደ ዓበይቲ ኣሎ ኣብኡ ብጣዕሚ ስለ ዝዓቢ እቲ ኣንፈት ይሕብረካ ማለት እዩ እቲ ኣንፈት ናብዚ እዩ በዚ ኺድ ይብለካ ሓንሳ ሓሳብ ብጣዕሚ ዓበይቲ ራውንድ ኣባውታት ወይ ደሴታት ኣብ በዓል ሸወል እንድረኣኽቦ ብጣዕሚ ዓቢ ካብ ምዃኑ ክርዳእካ ኣይክእል ደሴት ምዃኑ ሕጂ እቲ ኣንፈት ከምዚታት ተፀኒሕካ ግን ኦኬ ራውንድ ኣባውት እዩ ንኸምዚ ኢልካ ተኸቲልካያ ትከይድ ትኽእል ማለት እዩ ብጣዕሚ ዓበይቲ እዮም ብጣዕሚ ዓበይቲ ማለት እዩ ስለዚ ከምዚ ደሴታት ንሪኦ ንኣሽቱ ኣይኮነን እዚ ንኣሽቱ ተኾይኑ እዚ እውን ኣየድልየካን እዩ ሓንቲ እዚኣ ምልክት እዚኣ ዳርጋ ኣኽልቲ እያ ኣብዚ ዓበይቲ ግና እዚኣ እንተላ እቲ ኣንፈትካ ይሕብረካ ምክንያቱ ኣንፃሩ ንኸይተኣትዎ ነቲ ትራፊክ ማለት እዩ እዚ ናይ ሎማዓንቲ ቁሩብ ሕፅር ኢለ ውሕዳት እየን እተን ሕግታት ፕራክቲስ ብምሕሳብ ኣብ ፅርግያ ከም ዘለኹም ኮንኩም ፕራክቲስ ግበሩ ኣብ ልምምድካ ዝያዳ ኣለኩም ተስፋ ገብር ማለት እዩ ብሩኽ መዓልቲ ኣብ ዝመፀ ትሕዝቶ ብሰላም ንራኸበና ቻው ቻው